ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ናይ ሎማዓንቲ ትምህርቲ ሒዘልኩም መፂአ ኣለኹ። ቅድሚኡ ግን ናብ ማህሌት ፕሮ ዩቱብ ቻነል ምስ ንኸይድ፣ ኩሉ ግዜ ኣብ ፕሌይሊስት ኣቲኹም እተን በብሳብጀክተን ተፈልየን ዘለዋ ቪድዮታት ክትርእይዎንን ክትመሃርዎንን ንምሕፀን ማለት እዩ። ከምዚ ትርእይዎ ዘለኹም ኣብ ፕሌይሊስት እየ ዘለኹ ሕጂ። ፓርት 2 ናይ ፎቶሾፕ ኣብዚ ናሃለ፣ ፓርት 1 ኣብዚ ናሃለ፣ ኤክሰል ኣብዚ ኣሎ፣ ወርድ ኣብዚ ኣሎ፣ ከምኡውን ጂሜይል ኣብዚ ኣሎ ማለት እዩ። ከምዚ ጌርኩም ብቕደም ተኸተልን ብተራን ክትመሃርዎ ተስፋ ንገብር ማለት እዩ። እምበኣር ናይ ሎማዓንቲ ትምህርቲ ናይ ኤክሰል ሒዘልኩም መፂአ ኣለኹ። ናብኡ ከብለኩም። እምበኣር ናይ ሎማዓንቲ ኮርስ ንምጅማር ኣብ ኢሜይል እየ ዘለኹ ማለት እዩ። ከምቲ ልሙድ ናብዚኣ ከይደ ማለት እዩ። ድራይቭ ክኸፍት እየ። ድራይቭ ተኸፊቱ ኣሎ። ኣብታ ኤክሰል ቱቶሪያል ትብል ፎልደር ናብኣ ይኣቱ። ኣብኣ ኣትየ ድማ ሓድሽ ናይ ኤክሰል ብላንክ ስፕሬድሺት ክኸፍት እየ ማለት እዩ። ከምቲ ኩሉ ግዜ ንገብሮ ብሽም ክንጅምር ኣለና ማለት እዩ። ሽም ክህቦ እየ። ሎማዓንቲ መበል 12 እዩ። ግራፊክስ ኢና ከዓ ክንቅፅል ማለት እዩ ሎማዓንቲ። እምበኣር ንሎማዓንቲ ደስርሐና ዳታ ክንፅሕፍ ኢና ማለት እዩ። ሲቲ ክፅሕፍ እየ ኣብዚኣ። ኣብዚኣ ፖፑሌሽን ክፅሕፍ እየ፣ ብዝሒ ህዝቢ ማለት እዩ። እዚ ከዓ ካርስ፣ ብዝሒ መካይን ከዓ። ሕጂ ከተማታት፣ ሓንቲ ከተማ ካብ ኩለን ዞባታት ናይ ኤርትራ ክጠቅስ እየ ማለት እዩ። ቅልጥፍ ቅልጥፍ ኢለ ክፅሕፍ እየ ንክጥዕመና ማለት እዩ። ሕጂ ከዓ ብዝሒ ህዝቢ ክፅሕፈሉ እየ ማለት እዩ። ብምንታይ ንኺዶ? ብፋሚሊስ ንኺዶ ማለት እዩ። ክንደይ ፋሚሊስ ኣለዉ? ንሓንቲ ፋሚሊ ከም ሓደ ሓሲብና ማለት እዩ። ባሮንቱ ንኣብነት ሕጂ ንበሎ 2000 ንበሎ። ሕጂ ብዝሒ ህዝቢ ከዓ ብመንፅር ፋሚሊስ ፅሒፈ ኣለኹ ማለት እዩ። ሕጂ ብዝሒ መካይን፣ ኣብቲ ከተማ ዘለዋ ብዝሒ መካይን ከዓ ክፅሕፍ እየ ማለት እዩ። ሕጂ ብዝሒ መካይን ከዓ ፅሒፈ ኣለኹ። እዚ ሕጂ ኩሉ ብግምት ማለት እዩ፣ ናይ ብሓቂ ዳታ ኣይኮነን ማለት እዩ። ንኸስርሐና ኢልና ንፅሕፎ ዘለና እዩ ሕጂ ማለት እዩ። ኦኬ፣ ሕጂ እንታይ ኢና ክንገብር? ግራፍ ኢና ክንሰርሕ ማለት እዩ። ንኣብነት ሕጂ ብምልእታ ነታ ቴብል ሰሌክት እንድሕር ጌርና፣ ከምዚ ጌርና ማለት እዩ። ከምታ ብቐዳማይ ኣብ ታሕቲ ዝሓለፈት ክላስ ዝረኣናዮ ማለት እዩ። ኢንሰርት ኢልና ቻርት ክንብላ ንኽእል ኢና ማለት እዩ። ኩሉ ግዜ ብዲፎልት ተምፀልና ወይ ከዓ ብሓንሳብ ተምፀልና ማለት እዩ ባር ቻርት እዩ። ሕጂ ርኢኹም ኣለኹም ከምዚኣ ገይረ ንእሽ ከብላ እየ፣ ረኣይዋ ሕጂ ባር ቻርት ኣምፅኣትለይ። ፖፑሌሽን ኤንድ ካርስ ኢላትኒ ማለት እዩ። ሕጂ ብዝሒ ህዝብን ማካይንን ኢላትኒ ማለት እዩ። ኣብዚ ከዓ እንታይ ኣሎ? ከተማ ኣሎ ማለት እዩ። ንኣብነት ሕጂ ኣብ ባረንቱ እዛ ሰማያዊ እንታይ እያ ሕጂ? ፖፑሌሽን ትኾን ኣላ ማለት እዩ። እዛ ቀያሕ ከዓ ካርስ ትኾን ኣላ። ስለዚ ኣብ ባረንቱ ሕጂ ከባቢ 2000 ዝኾና፣ 2000 ዝኾኑ ፋሚሊስ ኣለዉ። ማካይን ከዓ ከባቢ 1230 ዝኾና፣ ፍርቂ ዳርጋ ማለት እዩ። ካብ ፍርቂ ሓሊፉ ኣሎ፣ ክንድኡ ኣሎ ማለት እዩ። ከምኡ እንዳበልና ነብል ማለት እዩ። ሕጂ እዚኣ ንክልቲአን ሰሪሓትለይ ኣላ ማለት እዩ። ብቐዳማይ ሓንቲ ኢና ሰሪሕና ነርና። ሕጂ ከዓ ብክልተ ከምዚ ጌርና ንሰርሕ ማለት እዩ። ሕጂ ከዓ በበይነን ክንሰርሕ ኢና ማለት እዩ። ከተማ ምስ ፖፑሌሽን በይኑ ክንሰርሓሉ ኢና። መሊስና ከዓ ከተማ ምስ ካርስ ከዓ መሊስና ከዓ በይኑ ክንሰርሓሉ ኢና። ሕጂ ነዛ ሓንቲ ዘላስ ክልተ ክንፈላልያ ኢና ማለት እዩ። ሕጂ እዚኣ ግን ተቐሚጣትልና ትጽናሕ። ኩሉ ግዜ ኣብ ማእኸል ሒዝና ድራግ እንድሕር ጌርናያ ናብ ዝኾነ ቦታ ከነቐምጣ ንኽእል ኢና። ኣብ ጸግዒ ምስ ተጸጋዕናያ ከዓ ንእሽተይ ከነንእሻ እንድሕር ደሊና በዛ ኩርናዕ መጺና ድራግ ጌርና ከነንእሻ ንኽእል ኢና ማለት እዩ። ዘን ቦታ ጽቡቅ ጌራ ሒዛትና ኣላ ሕጂ ማለት እዩ። ኦኬ፣ ሕጂ ከዓ እንታይ ንግበር? ሲቲ ኤንድ ፖፑሌሽን ከዓ ንስኣል ሕጂ። ሕጂ እዚ ዝገብሮ ዘለኹ እንታይ እዩ? ብዝተፈላለየ ዓይነት ክትገልጾ ስለ ትኽእል ነቲ ዳታ ማለት እዩ። ብዝተፈላለየ ዓይነት ኣሰራርሓ ክትሰርሖ ስለ ትኽእል ብኩሉ ከርእየኩም ስለ ዝደለኹ እየ ማለት እዩ። ስለዚ ሕጂ ከዓ ሲቲ ምስ ፖፑሌሽን ቻርት ነእትወሉ ማለት እዩ። ኢንሰርት ንኺድ፣ መጺና ቻርት ንበላ። ከምዚ ምጽያትና ኣላ። ኦኬ፣ ሕጂ ኣብ ብዝሒ ህዝቢ ብፐርሰንተጅ ዋላ ክንከዶ ንኽእል ኢና። ንኣብነት ሕጂ ብኸባብ ከምታ ልክዕ ከምዚ ናይ ፒሳ ወይ ከዓ ፓይ ድመስል ምሻሎ ከምኡ ጌርና ክንሰርሓ ንኽእል ኢና። ሕጂ መጀመርታ ኢንሰርት ቻርት ምስ በልካያ ከምዚኣ ተምጸልካ። እንተዘይደሊኻያ ግን ኣብዚኣ ኩሉ ግዜ ቾይስ ተምጸልካ። ኣብዚኣ ክሊክ እንድሕር ጌርካ ካብታ ትደለኻያ፣ እታ ዓይነት ዝደለኻያ ቻርት ካብዚ ከተምጽኣ ትኽእል ኢኻ ማለት እዩ። ከምዚ ጌርካ። ሕጂ ንሕና እንታይ ኢና ደሊና? ብፐርሰንተጅ ስለ ዝደለና ፓይ ቻርት ኢና ደሊና፣ እዚ ኢና ደሊና ዘለና ማለት እዩ። ፓይ ቻርት እዩ ዝበሃል። እዚኣ ክሊክ እንድሕር ጌርና ወይ እውን እዚኣ ክሊክ ክንገብራ ንኽእል ኢና፣ ድኾነት ማለት እዩ። ሕጂ ንኣብነት ዋላ እዛ ማእኸል ዘላ ድሓን ክሊክ ክንገብራ ንኽእል ኢና፣ ዶናት ቻርት ክንገብር ንኽእል ኢና። ብፐርሰንተጅ ኣርያትና ኣላ ማለት እዩ። ሕጂ ካብ ሙሉእ ፋሚሊስ ኣብ ኤርትራ ዘለዉ ሕጂ ንኣብነት ሕጂ ኣብ ኣስመራ 25.4% ኣለዉ። ካብ ሙሉእ ፋሚሊ ናይ ኤርትራ ኣብ ዓሰብ 18.8% ይቕመጡ። ከምኡ እንዳበልና ከነንብቦ ንኽእል ኢና ነዚ ቻርት ማለት እዩ። ሕጂ ቦታ ክትሕዝ እያ እዚኣ ማለት እዩ። ማዕረ እታ ሓንቲ ክገብራ እየ። ኦኬ፣ ሕጂ ቦታን ሒዘናለይ ኣለዋ ማለት እዩ። ሕጂ ኸኣ እንታይ ተሪፍና ኣሎ? እንታይ ሰሪሕና ሕጂ? ፖፑሌሽን ቨርሰስ ሲቲ፣ ከተማ ምስ ብዝሒ ህዝቢ ማለት እዩ። ሕጂ እታ ከተማ ኣብ ልዕሊኣ ጽሒፋትልና ኣላ። እዛ ቀጠልያ ሕጂ ናይ መንደፈራ እያ። 22.6% ካብ ብዝሒ ህዝቢ ፋሚሊ ኣብ ኤርትራ ዝቕመጡ ፋሚሊስ 22.6% ኣብ መንደፈራ ይቕመጡ ንብል ኣለና ማለት እዩ። ንኣብነት ክኾነና ማለት እዩ እምበር እቲ ቁጽሪ ሓቅነት ዘለዎ ኣይኮነን። ሕጂ ሳልሰይቲ ስእሊ ኸኣ ከነእቱ ኢና ማለት እዩ። እንታይ እያ ክትኮን እታ ሳልሰይቲ? መጀመርታ ፖፑሌሽን ኤንድ ካርስ ምስ ሲቲ ሰሪሕና ነርና። ፖፑሌሽን ምስ ሲቲ ሰሪሕና። ሕጂ ኸ እንታይ ኢና ክንሰርሕ? ሲቲ ምስ ካርስ ማለት እዩ። ሕጂ እንታይ ኢና ንገብር? ኩሉ ግዜ ነዚኣ ሰሌክት ንገብራ። ሕጂ ግን ከምዚ ጌርና ነዚኣ ሰሌክት ጌርና ግን ነዚኣ ክንመርጻ ተኾይንና ግን እታ ማእከል ዘላ ከኣ ምሳ ክትምረጽ እያ። ስለዚ ኩሉ ግዜ እንታይ ክንገብር ኣለና? ነዚኣ ሰሌክት ንገብራ፣ ኮንትሮል ንሕዝ። ኮንትሮል ሒዝና ሽዑ ነዚኣ መጺና ኸኣ ሰሌክት ንገብራ። ትሪኡ ኣለኹም፣ ሕጂ ኮንትሮል ስለ ዝሓዝኩ ነዚኣ ገዲፋታ ኣላ ማለት እዩ። ስለዚ ነዚኣ ነዚኣን ጥራሕ ክትወስደለያ ማለት እዩ። ነዚኣን ነዚኣን ከኣ ቻርት ስርሕለይ ክብላ እየ። ኢንሰርት ኢለ ቻርት ክብላ እየ። ቻርት ከኣ ከመይ ገይራ ኣምጺኣትለይ ትሪእዋ ኣለኹም። ያ፣ ሕጂ እዚኣ ከኣ ዘ ሴም ዶናት ቻርት እውን ክገብራ ይኽእል እየ ማለት እዩ። ባር ቻርት ኣላ፣ ጽብቕቲ ኣላ፣ ግን ዶናት ቻርት ወይ እውን ፓይ ቻርት እውን ክሰርሓ ይኽእል እየ ማለት እዩ። ንኣብነት ኣብዚኣ ኣላትኒ፣ እዚኣ ወይ እዚኣ ወይ እዚኣ ዝኾነ ክመርጽ ይኽእል እየ ማለት እዩ። ከምዚ እውን ክመርጽ ይኽእል እየ፣ ከምዚ ስሪ ዳይሜንሽናል ዓይነት ዘለዎ ማለት እዩ። ነዚኣ ክሊክ ገይረ መሪጸ ኣለኹ። ሕጂ እንታይ ትብለኒ ኣላ ማለት እዩ? ካብ ብምሉአን መካይን ኣብ ኤርትራ ዘለዋ 16.5% ኣብ ዓሰብ ኣለዋ፣ ኣብ ኣስመራ ከኣ 22.0% ኣለዋ፣ ኣብ መንደፈራ እውን 21.9% ኣለዋ። ሕጂ እዚኣ ኸኣ ኣንኢሸ ቦታ ክትሕዛ እያ ማለት እዩ። ሕጂ እዚኣ ሴቲንግ ኣይተድልየናን እያ ንሕጂ። ከምዚኣ ገይረ ክሊክ ክገብራ ቅድም፣ ሽዑ እዘን ኣርባዕተ ኣንጎሎ ኣብ ጫፍ ጫፍ ምስ መጻለይ ብኣን ሒዘ ከንእሻ ይኽእል እየ ማለት እዩ። ሽዑ ከምዚኣ ገይረ ቦታ እየ ትሕዛ። ንእሽተይ ክውስኸላ እያ ማለት እዩ። ያ። ሕጂ ማዕረ ምስአን ኮይና ኣላ ማለት እዩ። ሕጂ ኤዲት ክንገብር ኣብ ንደልየሉ እዋን ከኣ ንኣብነት ሕጂ ቻርት ሕጂ ክንቅይር ንደሊ። ንኣብነት ሕጂ እዚኣ ካሊእ ቻርት ክንገብራ ንደሊ ወይ እዚኣ ካሊእ ቻርት ክንገብራ ንደሊ። እንድሕር ክንቅይር ደሊና ኩሉ ግዜ እንታይ ኢና ንገብር? ነቲ ቻርት ዳብል ክሊክ ንገብሮ እሞ ሽዑ እቲ ኦፕሽን ክመጸልና እዩ። ዳብል ክሊክ ተጌርናዮ ሪኢኹሞ እቲ ኦፕሽን ብምሉእ መጺለይ ማለት እዩ። እንታይ ዓይነት ቻርት ይደሊ ኦፕሽን ትህበኒ ኣላ ኩሉ ማለት እዩ። ሕጂ ንኣብነት ሕጂ ቻርት ታይትል ክቕይር ይኽእል፣ ፖፑሌሽን ቨርሰስ ሲቲ ኢላትኒ ኣላ ክቕይሮ ይኽእል እየ ማለት እዩ። ብዝሒ ህዝቢ ኢለ እውን ብትግርኛ ክጽሕፈሉ ይኽእል እየ ማለት እዩ። ብዙሕ ብዙሕ ክገብር ይኽእል እየ ማለት እዩ። ኤዲት ክገብሮ ይኽእል እየ በዚ ገይረ ማለት እዩ። ንኣብነት ሕጂ እዚ ፖፑሌሽን ዘሎ ቦልድ ክገብሮ ይኽእል እየ ማለት እዩ። ቦልድ ኮይኑ ሪኢኹሞ፣ ነዚኣ B ክሊክ እንተ ገይረ እዚኣ እንታይ ክትቅየር እያ ራእይዋ። ክሊክ እንድሕር ገይረያ ቦልድ ኮይና ኣላ ማለት እዩ። እንድሕር I ገይረያ ኸኣ ኢታሊክ ክትከውን እያ፣ ቁሩብ ቅንን ክትብል እያ ማለት እዩ። ሪኢኹማ ቅድሚትን ድሕሪትን ራእይዋ እያ። ሕጂ I ምስ ጠወቕኳ ኸኣ ራእይዋ ትጥወያ ማለት እዩ። ሕጂ ከምዚ ጌርና ኤዲት ክንገብሮ ንኽእል ኢና ኩሉ ማለት እዩ። ኩሉ ግዜ ኣብቲ ስእሊ መጺና ዳብል ክሊክ ብምግባር እቲ ናይ ኤዲት ክንገብረሉ ንኽእል ኦፕሽን ክመጸልና ይኽእል እዩ ማለት እዩ። ስለዚ ሎማዓንቲ ኸኣ እንታይ ርኢና ማለት እዩ? ብምልእታ ቻርት ምስራሕ ርኢና፣ ሲቲ ምስ ፖፑሌሽን ቻርት ሰሪሕና፣ መሊስና ኸኣ ሲቲ ምስ ካርስ ከኣ ሰሪሕና ማለት እዩ። ስለዚ ዝተፈላለየ ዓይነት ኣቀራርባ ጌርና ንዝኾነ ናትና ቁጽርታት ወይ ከኣ ዳታ ኣብ ፕረዘንቴሽን ክንሰርሕ ከለና ከምዚ ጌርና ከነቕርቦ ንኽእል ኢና ማለት እዩ። ስለዚ እዚ ኩሉ ግዜ ነቲ ናትና ስራሕ እንታይ ይገብሮ ማለት እዩ? ጽፉፍን ፕሮፌሽናልን ይገብሮ ማለት እዩ። ምኽንያቱ ንሓደ ሰብ፣ ዝኾነ ሰብ ማለት እዩ፣ ኣብ ፕረዘንቴሽን እዚኣ ቴብል እዚኣ ኮፍ ኣቢልካ ከተርእዮም ከለኻን ከምዚኣ ጌርካ ከተርእዮም ከለኻ ወይ እውን ከምዚኣ ጌርካ ከተርእዮም ከለኻን ዘለዎ ፍልልይ ብጣዕሚ ዓቢ እዩ ማለት እዩ። ስለዚ ናይ ሎማዓንቲ ኸኣ ንእሽተይ ተማሂርና ክንከውን ተስፋ ይገብር። እምበኣርከስ ንሎሚ ሒዘያ ዝመጻኹ ትምህርቲ እዚኣ ትመስል ነይራ ማለት እዩ። ከምቲ ልሙድ ሕቶ፣ ርእይቶ ከምኡ እውን ሃናጺ ነቐፌታ እንድሕር ኣሎ ኮይኑ ብኮመንት ሴክሽን ወይ ከኣ mahalet.edu@gmail.com ክትረኽቡና ተስፋ ንገብር። ሓቢርና ክንሰርሕ ድልዋት ኣለና። ኣብ ካሊእ እዋን ብካሊእ ትምህርቲ ክሳብ ንራኸብ ሰናይ ቅነ። ቻው።